سلام كوراتنا زي يوتيوب شانل تخططنا خميت تصنحنا زوان زبولكم حصرتن وانا ونحبريتات حزلكم قريب له كسام مودا تحبيركم نصنحو منغستينا بقيح بحر تقريبنا لنا يلو لو معلتي كاب وغن منغستنا قيح بحري بزملكت استوها حبريتا كنا كافلكم هنا ፖለቲከኛ አቶ ልደቱ አያሌው ህወሓት ንውግእ ዘይዳሉ እንተኮይኑ ይገርመን ኢሎም ልደቱ ሓድሽ ኣብ ዝተዘርጋሕሉ ብዙሓት እዋናዊ ኣዘራራውን ኩነታት ኣብ ዝተለዓለሉ ቃለ መጠይቆም ንኤርትራን ህወሓት ከምኡውን መንግስቲ ብዝምልከት ከቢድ ጉዳያት ኣልዒሎም ኣብ ልዕሊ እቲ ናይ ቀደም ፕሬዝዳንት ግዝያዊ ምምሕዳር ክልል ትግራይ ዝነበሩ ኣቶ ጌታቸው ረዳ ብርቱዕ ነቐፌታ ኣውሪዶም መንግስት አሜሪካ ሚኒስትር ጉዳያት ወፃኢ ስቴት ዲፓርትመንት ምስተአታ ሓዛሰው መሰላት ኢትዮጵያ ብስተአሳሰረ ኣብ ታገር ተፈጽሙ ዝበሎም ከቢድ ምጋሰው መሰላት ዝገልጽ ጸብጻብ ወጋዕ ውጽሎ እዚ ጸብጻብ ድማ ብዙሓት ጉዳያት ተልዕለሎ ክንምለሰሉ ኢና ፕሬዝዳንት ግብጽ አብዱል ፈታህ አልሲሲ ሀገሮም ኣብ አባይ ዘለዋ ናይ ማይ ድርሻ ክትንከፍ ከም ዘይትፈቅድ ዝሃው ጽኑዕ መጠንቀቕታ ከወገን ኢትዮጵያ መልስ ተዋሂብሎ ነቲ ሓበሬታ ኣካቲትና የለና ናብ ወፃ ዜና እንትንሰግር ድማ እስራኤል ነቲ ውጥንን ሓሳብን ትራምፕን ስዒባ ኣብ ጋዛ ዝነብሩ ፍልስጤማውያን ናብ ሳልሳይ ሃገር ንምስፋር ጻዕራ ትቕጽለላ ክሳብ ሕጂ ካብ ሃገራት ኣፍሪካ ግብጽ ሶማልያን ኮንጎን ሱዳንን ዝኣመሰለ ሃገራት ነቲ ሕቶ ነጽገነኦ ከም ዘለዋ ተፈሊጠሎ እታ ካልእ ጎረቤት ሃገር ኢትዮጵያ ዝኾነት ደቡብ ሱዳን እውን ከምኡ ዝበለ ነገር የለን ኢላ ነዞም ቀንታት ዛዕባታትን ካልኦት حبريتاتن كسام ودات امسانا مصنح مولى حبريتا ختمع بخبرنا عدمكم منغستينا بقيح بحري تقريبنا لنا يلو لو معلتي او وغن منغستي توهابن قيح بحري بزملكت حبريتا بسفح يزاربلو كم منستر اغلغلوت كوميشن منغستي اتو لغستلو استوها حبريتا اتو غعزو قيح بحري لعل فرق توغعزو ليلوم منستر اغلغلوت كوميشن منغستي اتو لغستلو ابناي ديجيتال اي بي سي سنه سرعات مرقه ابز محللفو ملእخت يوم نزربا تزاريبم اتو منستر تتقامنت ود بحر بزملكت غعزو قيح بحري اثيوبيا لعل فرق منغدي خمس توغعز فليطم اثيوبيا او كل منقسقاسات ترخبو زلا بوتان معنقف تاريخو لأتان مس زمرحو وشتاو بانداتاتن بمتحبار لعلناي بروباغندا فتناتات تخفيتولو إلهم بتمساسالي بايتو بارت بلصقنا قدم علت ابزوطو مغلطي اتي استناوح وق زفشلهم صلاتات استفالاليو سلتታት بمتقامن او وشت ኢትዮጵያ ግጭትን ሙላዕ ይፍቱን ከም ዘሎ ምባሎ ይርጻዕን ነዚ መግለጽ ስዒቡ ኣብ ወገን ኤርትራ መልስ ዝተዋሃው ኸውን ከሎ ሚኒስተር ዜና ኤርትራ አቶ የማነ ገብረመስቀል ኤርትራ ኣብ ታሪኽ ሃብታን መሬትን በኃይል ክወስዱ ካብ ዝደልዩ አካላት استفالاليو ምፍራሓትን ናይ ውግእ ጭርሕታትን አንጊዳ ያይሎም ናይ ነውሕ እዋን መርገጽ ኤርትራ ከምቲ ፕሬዝዳንት ኢሳያስ ዝበልዎ ናይ ካሊ አይንደልን ናትና ዝኾነ ድማ አሕሊፍና ይንህብን ምዋሎም ገሊጾም ኣብ ትግራይ ዝተኻይደ ውግእ ካብ ዝመጽን ዳሕር ቀዳማይ ሚኒስትር አብይ አሕመድ ወደ ባሕርን ምርካብ ናይ ህልውና ጉዳይ ኢትዮጵያ እዩ ብምባል ካብ ዛረቡን ነዚ ዝምልከት ዝተፈላልዩ ስጉምትታት ኣብ ዝወስዱ ዳሕር ኤርትራ ምስ ካልኦት መጻምቲ ኢትዮጵያ ሓበራዊ ምትሕባር ፈጢራ ኣላ ፕሬዝዳንት ኤርትራ ኢሳያስ አፈወርቂ ኣብ ዘቀረበ እዋን ሃገራዊ መደበር ቴሌቪዥን ሃገሮም ኣብ ዝሃቡ ቃለ መጠይቅ ኢትዮጵያ መዓልታዊ ሓይሊ ውግእ ከተፈራርሕን ኣጽዋር ትዕድግን ከም ዘለ موالم يذكر ጌታቸው ፖለቲካው ሞት ሞይቱ ፖለቲከኛ ልደቱ አያሌው ህወሓት ንውግእ ዘይዳሉ እንተኮይኑ ይገርመና ለሎም ልደቱ ኣብ ራሾፍ ዝተባሃለ ናይ ኢንተርኔት ሚድያ ሓድሽ ኣብ ዝተዘርግሐ ብዙሓት እዋናዊ ኣዘራራዊ ጉዳያት ኣብ ዝለዓሉ ቃለ መጠይቆም ንኤርትራን ህወሓትን ከምኡውን መንግስትን ዝምልከት ርእይቶም አንጸባሪቆም ልደቱ ትማል ምሸት ኣብ ዝተመሓላለፈ ቃለ መጠይቆም ኣብ ልዕሊ መንግስቲ በሪኽ ነቐፌት ኣቅሪቦም ብፍላይ ድማ ኣብ ልዕሊ ሰሜን ኢትዮጵያ ኣብ ልዕሊ ኤርትራን ትኹረት ኣብ ዝገበሩ ሓሳቦም ስጋት ውግእ ከም ዝተፈጠረ ተዛሪቦም ሓይልታት ትግራይ ንውግእ ይዳሉ እዮም ኣይኾንን ብዝብል ጉዳያት ሓበሬታ የብለይን ዝበሉ አቶ ልደቱ እንተኾነ ግና ንውግእ ዘይዳሉ እንተኮይኖም ይገርመኒ ኢሎም ልደቱ ነዚ ክገልጹ ከለው ኣብ ስጋታት ጸጥታ ከም ዝርከቡ ብምልዓል እቲ ምድላው እንተዝህልውን ከም ዘይገርም መልኪቶም ልደቱ ምሻዕብያ ወይ ምስ ኤርትራ ተሓቢርካ ጸገም ኢትዮጵያ ይፍታሕ ኢል ከም ሕሳብ ቁኑዕ ኢለ ኣመንን ክብሉ ዝተዛረቡ ክኾኑ ከለው ጸገማት ትግራይ እውን ኣብ ውሽጢ ኢትዮጵያ ዘሎ ጸገም እዩ ክብሉ ድማ ምሻዕብያ ብምትሕባር ጸገም ክፍታሕ እዩ ዝብል ኣካይዳ ጌጋ ኢሎም ሓይልታት ኤርትራ ናብ ትግራይ ኣትዮም ዝጨፋጨፍሉ ኩነታት ከም ዝነበረ ዝተዛረቡ አቶ ልደቱ ትካላት ኣብ ኣደባባይ ብብርክ ፀሓይ زعنولو أقدام يرسعن لهم حجينا كنا تغيروا مسحيل تجراي بمتحوار المفتقرن يفتنا له زولات ولتو كابزن دحر أديتات تجراي كبخايب لنا لهم من سيات تجراي كابزن دحر كتوفيو لو من كلو أتحساسيهم هذا سبب أب تجراي زلو تجمع فيدرالو منجستي يفتح على ينتيلو أنا إذا سبزي بوليتيكا موت مويتو إلى زوسلهم كلو أتولتون فيدرال منجستي نقيفهم نجيتها شور داون أمنت موساد أتجيتها شو نتأجم تجراي فيدرالو منجستي فتح يزبل بوليتيكا وجيجا خجاجي يوم إلى أمنن زبولو نخلو انت خونا مس جزاء رأسهم تتعلقهم كخوني خلو انت خونا خمزيلهم انت حاسيهم بوليتيكا وموتي يخبلو دما حساو مسفيرهم بز خمزي اتنايك قدم منيستر أمخار قدات مبرا أفريكا منيستر زخونو جيتاچو ردا أبلع لبوليتيكانياتات لدتو أياليون كبير كس مقراو ميرسعن لدتو بمسوقتنت تجراي سلطان مركب يقال سلو خبلو أتجيتاچو أب حد قال متيقهم مزراوم ذكريو بخالي وجن منجست إثيوبيا أب وطأ هجرات خوينهم جيتت بمفتار نخلهم فيدرالهم منجستي بحال مودا تنقسقسهم بز
ዝብል ተታሒዙ ክወሃቡ ሕቶ ኣብ ዝቐርብሉ ውልቀ ሰባት ኣቶ ልደቱ ኣያሌው ሓደ ምዃኖም ይዝከር። ልዕሊ 2 ዓመታት ኣብ መሪሕነት ተቃወምቲ ፓርቲታት ተጠቃሲ ካብ ዝኾኑ ፖለቲከኛታት ሓደ ዝኾኑ ኣቶ ልደቱ ንኣሜሪካ ዝተጓዓዝሉ ዝጸንሕሉን ሕክምና እዩ። ብወገን መንግስቲ ከም ዝድለዩ ዝተገለጸ ካብ ሃገር ወጻኢ ኣብ ዝነብሩሉ እዋን እዩ። ኣሜሪካ ብዛዕባ መንግስቲ ዘውፅኦ ጸብጻብ መንግስቲ ኣሜሪካ ንኢትዮጵያ ሓዊሱ ዘጠቃለለ ሓደ ጸብጻብ ብወግዑ ኣውፅኡ ኣሎ። እቲ ጸብጻብ ምስ ሰብኣዊ መሰላት ዝተኣሳሰረ እዩ። ብኣቆጻጽራ ፈረንጂ 2024 ኣብ ኢትዮጵያ ብመንግስቲ ብኻልኦትን ዘይመንግስታውያን ሓይልታት ተፈጺሙ ዝተባሃለ ጸብጻብ ምግሃስ ሰብኣዊ መሰላት ብወገን ሚኒስተር ጉዳያት ወጻኢ ሃገራት ወይ ድማ ስቴት ዲፓርትመንት እዩ ብወግዑ ኣውፅኡ። 2024 ካንትሪ ሪፖርት ኤንድ ሂውማን ራይትስ ፕራክቲስ ብዝብል ኣርእስቲ ንብዙሓት ሃገራት ዝዳሰሰ እዚ ጸብጻብ ንኢትዮጵያ ብዝምልከት በፂሑ እዩ ብምባል ንዘርዘሮም ምግሃስ ሰብኣዊ መሰላት ንመንግስቲ ዝለዓለ ናይ ተሓታትነት ብምሃብ ተወሳኺ ድማ ተዋጋእቲ ፋኖ ከምኡውን ሰራዊት ሓርነት ኦሮሞ ተሓተት ገይሩ ኣሎ። በዚ ድማ እቲ ጸብጻብ ሓይልታት መንግስቲ ኢትዮጵያን ተዋጋእቲ ኣብ ልዕሊ ዜጋታት ኣብ ሕጊ ወጻኢ ዝኾኑ ቅትለትን ከም ዝፍጽሙ ዘርእዩ እሙናዊ ሓበሬታታት ከም ዘለውዎ መልኪቱ ኣብዚ ስቴት ዲፓርትመንት ኣቢሉ ዓመት ኣብ ዝውፅኡ ዓመታዊ ጸብጻባት ሰብኣዊ መሰላትን ሓበሬታ ንምእካብ ንኮሚሽን ሰብኣዊ መሰላት ኢትዮጵያ ኣምነስቲ ኢንተርናሽናል ሂውማን ራይትስ ዎች ከምኡውን እሙናት ጸብጻባት መራኸቢ ብዙሃን ጸብጻባት ኣብ ጸብጻቡ ከም ዘጠናኸረን እሙናት ምንጭታት ከም ዝተጠቐመን ተፈሊጡ ኣሎ። እቲ ጸብጻብ በዚ መሰረት ኣብ 2024 ኣብ ኢትዮጵያ ካብ ሕጊ ወጻኢ ዝኾነ ማእሰርቲ ስቃያት ብግዳጅ ምስዋር ናጽነት ምእካብን ሓሳብ ነጻ ምግላጽን ምግዳብ ኩነታት ከም ዝተረኣየሉ ፍሊጡ ኣብ ክልላት ኣምሓራን ኦሮምያን ዝተፈጸመ መጥቃዕቲ ድሮን እውን ንጹሃን ከም ዝተቐተሉ እቲ ጸብጻብ ኣመልኪቱ ምስቶም ዝተፈጸሙ ከበድትን ምግሃሳዊ ሰብኣዊ መሰላት ብዝተኣሳሰረ ንፈጸምቲ እቲ ተግባር ተሓተቲ ናይ ዘይምግባር ኩነታት ከም ዘሎ ገሊጹ መንግስቲ ነቶም ምግሃሳት ሰብኣዊ መሰላት ዝፍጸሙ ሰብ ስልጣን ምልላይን ንምቕጻዕን ዝወሰዶ ስጉምቲ ድሩትነት ከም ዘርእዩ ኣብቲ ጸብጻብ ተመልኪቱ ኣሎ። ካብቶም ተፈጺሞም ዝተባሃሉ ምግሃስ ሰብኣዊ መሰላት ኣንጻር ብተሓታትነት ክሲ ዝተመስረተሎም ኣብ ትሕቲ ደረጃ ስልጣናት ዝርከቡ መራሕቲ ጥራይ ምዃኖም ተገሊጹ ኣሎ። እዚ ሎም መዓልቲ ብወግዒ ዝወፀ ጸብጻብ ሚኒስተር ጉዳያት ወጻኢ ኣሜሪካ ብዛዕባ ኣተሓዛን ሰብኣዊ መሰላትን ንኢትዮጵያ ሓዊሱ ልዕሊ 200 ሃገራት ግዛኣታት ንምልህሳስ እዩ ወፂኡ። በዚ መሰረት ናይ 2024 ምግሃስ ሰብኣዊ መሰላት ኣብ ደረጃ ክልል ኣምሓራን ኦሮምያን ከምኡውን ትግራይ ብቐንዱ ተጠቒሰን ኣለዋ። ኣብ ውሽጢ ዝሓለፈ ዓመት ፈረንጂ ንኣምሓራ ኦሮሞ ትግራይን ሓዊሱ ኣብ ዝተፈላለዩ ክፍለ ሃገራት ብዙሓት ካብ ሕግን ፍርድን ወጻኢ ዝኾኑ ቅትለታት ከም ዝተፈጸሙ እቲ ጸብጻብ የመልክት። ኣብ ክልላት ኣምሓራን ኦሮምያን እዞም ቅትለታት ዝተፈጸሙ ግጭት ምዃኑ እቲ ጸብጻብ ሓቢሩ። ብኣቆጻጽራ ፈረንጂ ኣብ 2023 ን2024 ኣብ መላእ ሃገር እንተወሓደ 1651 ሲቪላት ከም ዝተቐተሉ ተገሊጹ። ንበዝሒ እቲ ቅትለት መጥቃዕትን ድሮን ከም ምኽንያት ተጠቒሱ ኣሎ። ብዛዕባ ጸብጻብ ክሳብ ሕጂ ብዝበሉ ኩነታት ካብ መንግስቲ ይኹን ካብቶም ስሞም ዝተጠቐሱ ዘይመንግስታውያን ትካላት ዝተባሃለ ነገር የለን። ንመጠንቀቕታ አልሲሲ መልሲ ተዋሂቦ ፕሬዝዳንት ግብፂ ዓብዱልፈታሕ አልሲሲ ሃገሮም ኣብ ኣባይ ወይ ድማ ናይል ዘለዋ ናይ ማይ ክፋል ክትንክፍ ከም ዘይትፈቅድ ዝሃብዎ ጽኑዕ መጠንቀቕታ ኣብ ወገን ኢትዮጵያ መልሲ ተዋሂቦ ኣሎ። ዓብዱልፈታሕ አልሲሲ ሃገሮም ኣብ ኣባይ ዘለዋ ናይ ማይ ክፍፍል ክትንክፍ ከም ዘይትፈቅድ ዝተዛረቡ ምስ ፕሬዝዳንት ዩጋንዳ ዩሪ ሙልቬን ሓንቲ ካብተን ላዕለዎት ሃገራት ተፋሰስ ኣባይ ኣብ ካይሮ ኣብ አልታይዲያ ቤተ መንግስቲ ሶሉስ 6 ነሓሰ 2017 ዓ.ም ብሓባር ኣብ ዝሃብዎ መግለጺ እዩ። ክትንከፍ ከም ዘይንፈቅድ እዩ ክብሉ እቶም ፕሬዝዳንት ተዛሪቦም። ፕሬዝዳንት ግብፂ ነዚ መጠንቀቕታ ኣብ ዝሃብዎ እንድሕሪት ሎም መዓልቲ ተደራደርቲ እቲ ግድብ መልሲ ሂቦም ግብፃውያን ምትሕባር ውፅኢት 0 ድምር እዩ ዝብሉ ኣመላኻኽታ ዘንቀሳቐሱ ምዃኖም ኣብ ሚኒስተር ማይን ኢነርጂን ተደራደርቲ ጉጅለ ደው ሰገር ሩባታትን ዓብይ ግድብ ህዳሴ ዝኾኑ ኣቶ ፈቃ ኣሕመድ ነጋሽ ኣመልኪቶም ኣቶ ፈቃ ኣሕመድ ነጋሽ ምስ ጋዜጠኛ ፕላስ ኣብ ዝነበሮም ጻንሒት ምትሕባር ብዝምልከት ግብፃውያን ውፅኢት 0 ድምር እዩ ብዝብል ኣመላኻኽታ ኣለዎም። ላዕለዎት ሃገር ተፋሰስ ሓንቲ ነጥቢ ማይ እንተተታሒዙ ካብናትና ድርሻ ይቕንስ ዝብል ጉጉይ ኣመላኻኽታ ፍርሕን ኣለዎም። እንተኾነ ግና እቲ ግድብ ሓይልታት ኤሌክትሪክ ብምንጫው ነቲ ማይ መሊሱ ዝለቅቕን ኣብ መስርሕ ብትነትን ዝጠፍእ ማይ ብልዑል ደረጃ ዝቕንስ ምዃኑ ተዛሪቦም ኩሎም ተሓቢሮም ኣብቲ ተፋሰስ ተወሳኺ ማይ ንምርካብ ከም ዘኽእል ኣመልኪቶም። ኣብ ውሽጢ 5 ዓመታት ክህነፅ ክዛዘም እዩ ተባሂሉ ዝነበረ ዓብይ ግድብ ህዳሴ ኢትዮጵያ ልዕሊ 10 ዓመታት ኣቑፂሩ ኣብ መጀመርያ እቲ ዝመጽእ ሓድሽ ዓመት ብወግዕ ከም ዝምረቕ መንግስቲ ምፍላጦ ይርስዕን። ኣብ መወዳእታ ደቡብ ሱዳን ፍልስጤማውያን ጋዛ ንምስፋር ዝተገበረ ዘተየለን ኢላ እስራኤል እቲ ውጥን ሓሳብ ትራምፕን ስዒባ ኣብ ጋዛ ዝነብሩ ፍልስጤማውያን ናብ ሳልሳይ ሃገር ንምስፋር ጻዕራ ትቐጽለላ። ክሳብ ሕጂ ካብ ሃገራት ኣፍሪካ ግብፂ፣ ሶማል፣ ኮንጎን ሱዳን ዝኣመሰለ ሃገራት ነቲ ሕቶ ነፂገኑ ኣለዋ። ኣሜሪካን እስራኤልን ንህዝቢ ጋዛ ዘስፈራለን ሃገራት ዝርዝር ኣውፅአን ሓንቲ ብሓንቲ እናዘራረባ ናይ ስምዕ ድርድር ሓሳብ ኣብ ምቕራብ ተጸሚደን ኣለዋ። ኣብ ሰሙን እዚ ተራ እታ ጎረቤት ሃገር ኢትዮጵያ ዝኾነት ደቡብ ሱዳን እያ ነይራ። ጸብጻብ ኣሶሲኤትድ ፕሬስ ኣብ ሰሙን እዚ ንጉዳያት ቀረባ ዝኾኑ 6
ሰባት ብምጥቃስ እስራኤል ምስ ጁባ ንፍልስጤማውያን ጋዛ ንምስፋር ዘተ ከም ዝገበረት ጠብጢበሎ ኔታንያሁ ንሕልሚ ትራምፕ ንምዕዋት ካብ ጋዛ ብፈቃደኝነት ናይ ምውፃእ ኣማራፂ ከም ዝህብ ገሊጹ ነይሩ ክሳብ ሕጂ ዝተስማዕምዐት ሃገር የላን ነቲ ጸብጻብ ኣሶሲየትድ ፕሬስ ዕቦም መራኸብቲ ብዙሃን እስራኤል ንህዝቢ ጋዛ እተቐበል ተረኪባ ክብሉ እቲ ጉዳይ ኣጋዊሖሞ እንሆ ድማ ሎሚ ኣብ ጁባ ዝወጽ ሓበሬታ እታ ሃገር ፍጹም ምስ እስራኤል ነበርትን ጋዛ ንምስፋር ዘተ ከም ዘይገበረት እቲ ጉዳይ ጽሩይ ሓሶትን ብምድንጋር ምዃኑ ብሓድሽ ተሰሚዑ ኣሎ ሚኒስትር ጉዳያት ወጻኢ ደቡብ ሱዳንን ኣብ ዝወጽ መግለጺ እቲ ብኣሶሲየትድ ፕሬስ መራኸቢ ብዙሃን እስራኤልን ዝተዘርግሐ ጸብጻባት መሰረት ዘይብሉን ጁባ ንጋዛ ብዝምልከት እትኽተሎ ፖሊስን ዝጻረርን ይሉ ክቡራት ስድራቤትን ሎሚ ሒዝናዮ ጸንሐና ርእሰ ጉዳያት ኣብዚ ዛዚምና ኣለና ላይክ ሼር ኮመንት ምግባር ንቻናልና ደገፍኩም ክትቆጽሉ ከም ዘይትርስዑ እናበልና እስካልኦት ሓበሬታታት ደጊምና ክሳብ ንራኸብ ሰላም ይስመዐና እናበልና ንሰናበተኩም